فوميت مسنزي هي رشنن اوكي حجب زي حنت خنس تبهل لازنا نتسلي نخلو نتي زلنا اماكن خوف نتدالنا شبيغل رخت لينكس ندحريتكا إنن شبيغل نقني متكرر لنا ابزي حجي كله تشبوا لنا زخيد مالتيو انا حجي اب صقامي يالخو اب ايمين اب يماني يالخو اب صقامي زخيد كالو حدا مالتيو انت هنقبرنا اكيد من نريو زلنا انت دارينا حجي زي تابيلا زحبرنا زلو دحري 400 مترو اتا صقاميتي صرغياسي كتودا يبلنا له سلازي ابزي حجي انتاي مسمنتاي كنحاسب علنا ويكا انتاي زبل حساب برسنا خمصنا له كتودا اسبل زلو انت كغاطم خيل قصر حاده ميت اينر فردشتونغ دس فركيرس hinter der Unterführung ማለት ድሕሪ እዚ ዝረኣየና ዘሎ ቢንቶ ዝተቃጨቃ መካይን ከፀንሓ ይኽእላ እየን ኢልና ክንሓስብ ንኽእል ቁፅሪ 2 mit dem Ende des rechtes Fahrzeugs ቁፅሪ 2 mit dem Ende des rechten Fahrstreifen ምስቲ የማናይ ጽርግያ እቲ ኣነ ዝኸደሉ ዘለኹ ንሱ ክውድእ ይኽእል እዩ ይብላሎ ቁፅሪ 3 mit einem Fahrstreifen wechseln das vorausfahrend እዚ ኣገዳሲ ከነ ዝተባሃለልና ምስ እቲ ቅድመና ዘሎ በዓል መኪና ካብቲ ጸጋም ዘሎ ጽርግያ ናብቲ ኣነ ዘለኹ ናብቲ የማን ዘሎ ጽርግያ እሱ ክቀየር ይኽእል እዩ Und das ist auch richtig. قصر حدا قصر سلسلة نتن حقنا مسي. مناطق خمت عنتو زوج خمت حربعة مترو. إتها سجامة السرقية كتودا تخيليا. سأزبزلو الصبح حجي يريوها لو لك خما يريوها سأزلو كل تنارا أجرين قبرنا. أنا نسو قدنا عند رأيك هب تزلو سرقية نبتة أنا زلو خو سرقية غيري أنا أنت رأيك غير مخانو سلز فلت نتا تابيلا مصر أخوة مس حارق غير زخيل كحسبن نوعو كناس أخو غرفلون على النم على Wie müssen Sie sich hier verhalten? أبزي سينا جدا انتا كنقبالنا نزا فوتو انترا تعذبنا يا نحنا كاب أوتوبان نوصع علينا مالتي مهناتو أبكل من انتا يبرالو أوسفات نا أوتوبان قريفنا كاب أوتوبان نوصع علينا أبزي انتا كنقبالنا حاجي نا كل جزية كاب أوتوبان كتوصع كلها كسابتي نموصو كابتي نا كلتش بوهالوا سلسش بوهالوا تا أوتوبان بزي قدس أبتي أنا أوسفات مسبس احنا أو إنا فرينو خرحز برمزة خنقبر نجمر هجي أبزي انتا خنقبر لنا قصر حدا يهبنا له erst in der Kurve abbremsen den nachfolgenden Verkehr nicht zu behindern مجمريا أبتي أنقلو مسبس أحكا برمزة حز مغنياتو نتن دهر حز مسأزلوا فكر ما أنتي بهندرن كتير ما أنت خيت حزن ويشتاو ما أنت خيت تجبر كلايتي Geschwindigkeit nochmal kontrollieren gegebenenfalls abbremsen أتي تخرج لها فتنة كلاي رأيو أرجعوتشو خندك أنت خزل لها عندنا مسؤول نتي Geschwindigkeit نتنات كفتنة ندارها خلها مسؤول دما فرينها حاز أتعمل دما لك كلايتيا كنوت خلنا كاب أوتوبان أبتيا نموت أو متجمريا مستفقرتنا بوتا مسحبنا زايد مسحبنا أبا وط مسبلنا كي وصلنا خلنا فرينو خنحز أي فيك أدنانيو ويكا كنحز أي نخدنا مسوصنا طراي كابتيا صرقيا موصي قالوا متجمريا مشي بنا أي سلسة 100 متر كتوصخها مسبلنا متجمريا أبتا 300 متر كتبصح كلها بلينك فراتشان حرم كل جزء ناب يرخت ساعات وص أب أوتومان زي هولادنا فلت علينا ناب لينكس بهاد ناب صقام زبهاد موص عيدن كل جزء كاب حدا أوتومان كاب حدا هايوي كتوص كلها ناب يمان هتوص 300 متر تريفو كالو زب صحف تابيلا مسرعنا بلينكن نقبر فراتشانا نولع ولعنا تخلنا نخيد ولا حنتي أبز حجي فرينو زبهالين حزنا مواصو مصحابنا دحر 300 متر ولا كلتا 100 متر زب صحف كأحمد صناي دحرو حدا 100 متر زب صحف كمصناي دحرو حدا 100 متر مستود ناتنا بوتا خفلينا ينبينا تبوتا مستفلينا لك كابتي صرقيا خطا عبنا هايوي وصل مسبنا ابو نجمر شو كنترول نقبر انت وحده كسام 50 سوسات زبصح قدمتي انغولو مبصحنا برمزن حز
so deswegen jetzt etja kalaitia etja richtige Messi malati. Hier bildet sich ein Stau. Wie verhalten Sie sich richtig? كابزون تحت حجته هبنا زلوسيك انت عنت اخا تكونك انت هتجبرها يبلالو. اوكي نزا بيل نزا فوتو انت رأينا اب اوتو بنالنا سلسته شبو ኣለዋ سلسته عነት ፅርግያ ተኺሎም ዝኸዱ ሰለስቲኦም ሂብናሎ ኣብ ሰለስቲኦም ከይዲ ፍቀደልና እዩ እንታይ ክንገብር ኣለና ኩሉ ግዜ ኣብ ኣውቶባን እንታይ ክንገብር ኣለና ነዚኦም ቦላይስ ይኹኑ ወይ መጥፋእቲ ሓዊ ወይ ከዓ ኣምቡላንስ ተመፅኦም ንዖም ሲፍራይ ፕላት እናፃ ሮቲን ካሳ ከዝበሃል ኣሎ ንዑ ናፃ እንተደኣ ክንግርፈሎም ኮይናሲ ከመይ ጌርና ቢልደን ክንገብር ኣለና ብዛዕባኡ ከዓ ቪድዮ ክገብር የድሃን ንሕጂ ግን እዚኣ ክንሪአና ቁፅሪ 1 የብለና ኣሎ So weit links wie möglich fahren, rechts Platz für eine Gas zu machen. ብዝተኸኣለ መጠን ናብ ፀጋም ገጽካ ዘውር ምእንቲ ኣብ የማናይ ቦታ ነቲኦም ዝለኩም ዘለኹን ፖሊስ ይኹን ነቲኦም ሬቲንግ ዝበሃሉ ይኹኑ ንኣምቡላንስ ይኹን ወይ ከዓ ንመጥፋእቲ ሓዊ ይኹኑ ቦታ መን ክትገድፈሎም ንሶም እዮም ሬቲንግስ ካስ ኢሎም ኢልና ንፅውዖም ንሕና ቁጥር 2 möglichst waren Blick Licht einschalten nach folgende Fahrzeug zu warnen ኣብዚ ብለና ኣሎ ሕጂ ሃዛርድ ኢልና ንፅውዖ waren Blick Licht አንገብሮ waren Blick Licht አንላገ ተባሂሉ ዝፅዋዕ ንሱ አንገብሮ ክልቲኡ ማለት እዩ ዘማእኸል ዘለቃሕና መኪና ንዓንጥውቓ መኪናና ኣብ መስትያት የማን ፀጋም ድሕሪት ማለት እዩ ኩሉ ግዜ ክልቲአን ይውላዓ ምክንያቱ ኣቅድመና ንሪኢ ስለ ዘለና ሽታው ስለ ዘሎ ነቶም ድሕረና ዘለዉ ሰባት ከዓ ከምኡ ኢልና ንሕብሮም ኣለና ማለት እዩ ግዴታ እዩ ኩሉ ሰብ ከምኡ ዝገበር እቲ ቀዳማይ ዘሎ ከምኡ እቲ ድሕሪ ዘሎ ከምኡ ይሕብር ነቲ ድሕሪ ዘሎ ሓደ ክሳብ ድሕሪ ዘሎ ንኩሎም ምእንቲ ክበፅሖም ቁፅሪ 3 so weit rechts wie möglich fahren links Platz für eine Gasse zu machen ቁፅሪ 3 ትብለና እዚኣ ከዓ ብዝተኸኣለ መጠን ናብ የማን ገፅካ ተኪል ወይ ከዓ በየማን ገጽካ ተጸጋዕ ምእንቲ ነቲዮም ዝመፁ ዘለዉ ነቶም ሬቲንግ ካስ ዝበኩኹም ንፖላይስ ይኹኑ መጥፋእቲ ሓዊ ይኹኑ ንኣምቡላንስ ይኹኑ ምእንቲ ቦታ ክትገድፈሎም ኣብ ሊንክስ ሕጂ ሰለስተ ሽፖዋ ስለ ዘለና ኩሉ ግዜ ሰለስተ ሽፖዋ እንትደኣ ሃልዩካ እቲያ ክልተ ሽፖዋ ንሶም ተደኣ መፅኦም ማለት ፖሊስ ይምፃ ወይ ከዓ እቲያ መጥፋእቲ ሓዊ ምፅኡ ኣምቡላንስ ምፅኡ እቶም ክልተ ኣብ የማን ዘለዉ ናብ የማን ገጾም እቲ ሓደ ከዓ ንፀግዒ ሰለስተ ሽፖዋ እንትደኣ ሃልዩ ኣርባዕተ ሽፖዋ እንተደኣ ሃልዩ ከዓ ክልተ ንየማን ሰለስተ ንፀጋም ክልተ ሽፖዋ እንተደኣ ሃልዩዋ ከዓ እቲ ሓደ ንየማን እቲ ሓደ ንፀጋም ንዕኦም ኣብ ማእኸል ፍራይ ንገድፈሎም ማለት እዩ እጂ ብከምዚ መጠን እዚኣ መልሲ ቁፅሪ 2 ቁፅሪ 3 ርሽትሽን ማለት እዩ Womit müssen Sie in dieser Ausfahrt rechnen? ኣብዚ መውፅኢ ቦታ ናይ ኣውቶባን ካብ ኣውቶባን እንዳወፅእ ከለካ እንታይ ከጋጥመኒ ይኽእል ኢልካ ክትሓስብ ኣለካ ምስ ምንታይ ሲረሻሽረን ክትገብር ኣለካ ኣብ ቅድሚት ቁፅሪ 1 mit einem Hindernis in Bereich der Kurve ኣብዚ ከባቢ ኣንጎሎ ስለዘንሪኦ ስለ ዘለና ንሕና ዝኾነ ነገር ከልካለ ክፀንሕ ይኽእል እዩ መኪና ጠጠው ኢላ ተበላሲ ክፀንሕ ትኽእል ዝኾነ ነገር ይኽእል ይብላ ኣሎ ቁፅሪ 2 dass die Kurve in ihrem Verlauf eng wird እዚ ኣንጎሎ ዝንሪኦ ዘለና ኣብታ ኣንጎሎ ምስ በፃሕና ብዝተኸኣለ መጠን ፀቢቡ ክፀንሕ እውን ይኽእል እዩ ይብል ኣሎ ቁፅሪ 3 mit Gegenverkehr auf meinem Fahrstreifen ኣብዛ ኣነ ዝኸዶ ዘለኹ ፅርግያ ኣንፃር ናተይ ትመፅእ መኪና ትኹን ሳይክል ኣንፃር ናተይ ትመፅእ ፈርኬር ክትህሊ ትኽእል እያ ይብል ኣሎ ሕጂ እተን መልሲ ቁፅሪ 1 ቁፅሪ 2 እየን ምክንያቱ ቁፅሪ 3 ኣንፃር ናትካ ዝመፅእ ካብ ሓደ ኣውቶባን ክትወፅእ ከለካ ኣንፃር ናትካ ዝመፅእ የለን ኣይከልን እዩ ቁፅሪ 1 ከምታ ዝበልኩኹም እቲ einem Hindernis in Bereich der Kurve ንስኻ ስለዘይ ትሪኦ ዘለካ ዝኾነ ነገር ከልካሊ ክህሉ ይኽእል እዩ ምስኡ ሕጂ ትሓስብ ኣለካ ኩሉ ግዜ ኣቂድመኻ ኣንዊሕካ ዘይትሪኦ እንተደኣ ኮንካ ተጠንቂቕካ ብረምዘ ብራይት ጌርካ ኣስተውዒልካ ክትከይድ ኣለካ እቲ ካልኣይቲ ከዓ dass die Kurve in ihrem Verlauf eng wird ab ዝመፅእ ዘሎ እታ ኩርቨን ስኻ ምስ ከድካ ሕጂ ስለዘይ ትሪኣ ዘለካ እታ ኣንጎሎ የምክን ፀባብ ክትከውን ተኽእሎ ኣሎ
Wie müssen Sie sich verhalten, wenn sich auf dieser Straße eine Stau bildet? زي حالك أمز عن محجي زنور كخمي أبزي زلنايو ستراسة كلتش بواي زلنا كلت يوم تخلهم زخود يوم مارتي حجي أبزي انت هنقبر لنا Ich fahre innerhalb meines Fahrstreifen weiterhin in die Mitte. أنا أبزا زلخو أصرقيا أبزا زلخو شبوا خوينة ناب ما أخذ قصعي كخيدا لني قصر خلته Ich fahre innerhalb meines Fahrstreifen möglichst weit links. Ich fahre innerhalb meines Fahrstreifen möglichst weit links. بستخدم متن أنا ناب يمان قصعي كتسقع علني سالسيتي Ich fahre innerhalb meines Fahrstreifen möglichst weit rechts. بستخدم متن أبتناتي ستراسة تناتي شبوا خوينة ناب ፀጋም ኣሚን ናብ የማን ገፀይ ክኸይድ ኣለኒ ይብላ ኣሎ እታ ቀንዲ እታ ብሓቀኛ መልሲ ግን ቁፅሪ 2 እያ 2 ሽፖዋ እንትደኣ ሃልዩ ከምቲ ዓንቶ ዝብልኩኹም 2 ሽፖዋ እንትደኣ ሃልዩ እቲ ፀጋማይ ናብ ፀጋም ገፁ ክፅጋዕ ኣለዎ ተፀጊዑ ክኸይድ ኣለዎ እቲ የማናይ ከዓ ናብ የማን ገፁ ተፀጊዑ ክኸይድ ኣለዎ ሽዑ ኣብ ማእኸል ፍራይ ትገድፍሎም ዝኾነ ፖሊስ ከም ዝበልኩም ፖሊስ መፂኡ ክሓልፍ ይኽእል እትዮም መጥፋእቲ ሓዊ ይኹኑ ወይ ከዓ እትዮም Sie möchten die Autobahn verlassen. Wie verhalten Sie sich in dieser Station richtig? ሕጂ ንሕና እዚ ሃይወይ እዚ ኣውቶባን ክንገድፎ ክንወፅእ ደልና ኣለና ካብዚ ኣውቶባን ኣብዚ ኩነታት እዚ እንታይ ክንገብር ኣለና ከምዚ ልክዕ ኣብ ስእሊ ንሪኦ ዘለና እቲ ታቤላ ክንወፅሉ ደልና ዘለና ዓዲ ይኹን ከተማ ብዘይገድስ ድሕሪ 500 ሜትሮ ይብለና ኣሎ ኣብ ቅድመና ከዓ ንሕና ናይ ግድን እቲያ ስትራሰ እታ ዘለና ዛይተን ስትራሰ ቬክሰን ክንቀይራ ከም ዘለና ይሕብረና ኣሎ እዚ ሰማያዊ ኣሮው ናብ ፀጋም ዘሎ ናይ ግድን ዝብለካ ዘሎ ሕጂ እንታይ ክንገብር ኣለና ኣብዚ ጉዳይ እዚ ኣብዚ ኩነታት እዚ ቁፅሪ 1 ሂብና ኣሎ Ich beachte entgegen kommende Fahrzeuge ኣነ ነቶም ኣንጻር ዝመፁኒ ተጓዓዝቲ ተሽከርከርቲ እተን ኣንጻር ዝመፃኒ ተሽከርከርቲ ክጥንቀቐለን ኣለኒ ቁጥሪ 2 Ich wechsle auf den linken Fahrstreifen ኣብቲ ፀጋማይ ዘሎ ፅርግያ ናብኡ ክቕይር ኣለኒ ይብላ ኣሎ ቁጥሪ 3 Ich fahre auf dem Seitenstreifen weiter ኣብቲ ዘለኽዎ ክቕፅል ኣብ ዘለኽዎ ኣነ ብዛ ተኽላት ከዘላሽፖ ኣብዛ ናተይ ገፅ ክቕፅል እየ ይብላ ኣሎ እቲያ ቀንዲ እቲያ ርሽገ ኣንትፎት ድማ ቁፅሪ 2 እያ ምክንያቱ ናብቲ ቀይር ስለ ዝብለካ ዘሎ ኣሮ ሂብና ስለ ዘሎ ኣብ ቅድመና ናብኡ ንቀይር ማለት እዩ እዚአን ነይረን ዝኸበርኩምን ዝኸበርትንን ተኸታተልቲ ናይዛ ቻነልና ክብረት ሃበና ስለ ፅንኩም ሰማዕኹምና ሸር ሳብስክራይብ ላይክ ኣይትሕመቑ በብዘለና ሰላም ቅን